በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እዚ ዘለናዮ ቅንያት ስደት ናይ ኣዴና ቅድስተ ቅዱሳን ድንግል ማርያም ምስ ፍቁር ወዳን ሓላዊ ድንግል ማርያም ኣቦና ቅዱስ ዮሴፍን ሶሎሜን ከምኡውን ወርሓ ጽጌ እናተባህለ ህዝበ ክርስቲያን በረከት እናሓፍሰሉ ስግደትን ጸሎትን እናሰነና እንልምነሉን ኣደ ብዙሓን ዝኾነት ንቅዱሳን ቦታት እትግለጽ ርህረቲ ኣደና ስደታ እናዘከርና ናብ ኣምላኽ እንምለሰሉ ጊዜ እዩ። ብዛዕባ ኣደ ብዙሓን ጽሓፉ ዝተፈላለዩ ቅዱሳን ቦታት እኳ እንተሃለዉ ብፍላይ ከም ኣባ ጽጌ ማርያም፣ ማሕሌተ ጽጌ፣ ኣባ ገብረ ማርያም ሰቆቃወ ድንግል ዝደረሱ ሰብ ጸጋ ኣቦታት እዮም። ብዛዕባ ስደት ናብ ደብረ ቁስቋም ከመይ ይመስል ከም ዝነበረ ካብ መጽሓፍ ተኣምረ ማርያም ከምኡውን ካብ ትርጓሜ ቅዳሴ ማርያም ዝተወሰደ ትርጉም ከመይ ከም ዝመስል እምበኣር ክንርኢ ኢና። ክቡራት ህዝበ ክርስቲያን ንሊቀ ጳጳሳት ኣባ ቴዎፍሎስ ዝተገልጸሎም መበገሲ ብምግባር ኣብ ትርጓሜ ቅዳሴ ማርያም ዘሎን ካብ ናይ ኦርቶዶክስ ዌብሳይትን ብምድሳስን ጽሑፍ ኣሰኒና ኣዋሃይድና ከም ፍቓድ እግዚኣብሔር ክንተርኾ ኢና። ልቢ ልድያ ዝኸፈተ እግዚኣብሔር ኣምላኽና ኣዒንቲ ልብና ይኽፈተልና። እቲ መሪር ስደት ኣነ ኣባ ቴዎፍሎስ ሊቀ ጳጳሳት ዝብለኩም ጽኒኢልኩም ስምዑኒ። ኩልኹም ኣቦታተይ ኣሕዋተይን ደቀይን ናብ ፍረ ቃላተይ ጽኒኢልኩም ኣቕልቡ። እታ መዓልቲ ዕለተ ሰንበት እያ ነይራ። ምስ ኩሎም ኣቦታት ጳጳሳትን ካህናትን ብሕብረት ጸሎት ኣብጽሒና ምስ ወዳእና ኣነ ንበይነይ ናብታ ፊተይ ዝነበረት ስእሊ ናይ ኣዴና ቅድስት ድንግል ማርያም ተሰቒላትላ ዝነበረት ቀዳማይ ደርቢ ጠጠው ኢለ ኣእዳወይ ብምዝርጋሕ ኦ እግዚኣብሔር ኣምላኽ ከምቲ ነቶም ቅዱሳን ኣቦታት ልመኖኦም ሰሚዕኻ ዝፈጸምካሎም ንዓይ ድማ ናብዚ ዓለም መጺእኻ ምስ ተወለድካ ካብ እስራኤል ናብ ምድሪ ግብፂ ዝተሰደድካሉ ብሓፈሻ ብፍላይ ድማ ነዚ ደብረ ቁስቋም መዕረፊኻ ዝገበርካሉ ምኽንያት ግለጸለይ። ፍቓድካ እንተኾይኑ ከዓ ምእንቲ ኩሉ ህዝብኻ ንዘለዓለም እናዘከሮ ክነብር ዓብዪ ደብሪ ንኽሃንጽ ተገለጸለይ እናበልኩ ብልቢ ይልምን ነበርኩ። እናለመንኩ ኸለኹ ከዓ ብኡ ንብኡ ኣብቲ ዝነበርክዎ ፍሉይ ብርሃን ወረደ። ፀሓይ ዝወፀት ኮይኑ እውን ተሰምዐኒ። ኣብ ውሽጢ እቲ ብርሃን ኮይና ኣደ ዘለዓለማዊ ንጉሥ ዓለም ረረህት ኣደ ተገለጸትለይ። በቲ ዘደንቕ ግርማኣ ልበይ ተሰዊሩኒ ከይተፈለጠኒ ብግንባረይ ወደቕኩ። መላእኽቲ ፍርሓት ናይ ሰባት ዘወግዱ እዮም እሞ ቅዱስ ሚካኤል ካብ ዝወደቅክዎ ኣተንስአኒ። ኩሉ እቲ ፍርሓት ካባይ ኣርሓቆ። ንኣደይ ቅድስቲ ድንግል ማርያም ከዓ ኩሎም መላእኽቲ ከቢቦማ ረኣኽዎም። ኣብዚ ጊዜ እዚ ኣዴና ቅድስቲ ድንግል ማርያም ኦ ኣገልጋለየይ ቴዎፍሎስ እነሆ ንፍቑር ወደይ ብልቢ ስለ ዝለመንካዮ ኩሉ እቲ ካብ ኢየሩሳሌም ክሳብ ግብፂ ዝደለኻዮ ክነግረካ ፍቑር ወደይ ልኢኹኒ መጺአኒኹ በለትኒ። ፍቑር ወደይ ምስ ተወለደ ንግዚኡ ንስደት መረጸ። እዚ ከዓ ንዘለዓለም ምስክር ኮይኑ ትሕትና ንኽምህረና ከምኡውን እዚ ዓለም እዚኣ ከም በላይ ልብሲ ምዃናን ኣብ ስደትና ንኽንፈልጥ ኢሉ እዩ እምበር ብደመና ተጻዒኑ ክኸይድ ኣይደለየን። ንኣፍራስ ባዕሉ ፈጣሪኦም ብኣፍራስ ተወጢሑ ክኸይድ ኣይደለየን። ብሓፈሻ ኣብዚ ዓለም ዘሎ ክቡር ነገር ኣይደለየን። እንታይ ደኣ ዝመረጸ ከም ድኻ ሰብ ስጋይ ለቢሱ ሕፃን ብምዃኑ ኣብ ኣእዳወይን ዘባነይን እናተጾረ ከም ኩሉ ሕፃን ጸባጡ እናጠበወ ክዓብን መረጸ። ብምቕጻል ረረህት ኣደ ስማዕ ቴዎፍሎስ እዛንካ ጽሎ ሕልናኻ እውን ጠርንፎ። እዚ ዝነግረካ ዘለኹ ንዓኻ ጥራሕ ዘይኮነ ንኹሉ ዓለም ምስክር ስለ ዝኾነ ኣብ ወረቐት ጽሓፎ። ብድሕሪ እዚ ዓለም ክሳብ እትሓልፍ ክዝንቶ ክነብር እዩ ብምባል መድሓኒናን ጐይታናን ኢየሱስ ክርስቶስ ብብስራት ቅዱስ ገብርኤል መልኣኽ ከም ዝተጠንሰ ንሓትና ኤልሳቤጥ ሰላም ከም ዝበለታን ኣብ መብልዒ ማል ከም ዝተወለን ንጓሶት ከም ዝተገለጸሎምን ሰብኣ ሰገል ከም ዝሰገድሉን ኣብ 40 መዓልቲ ቤተ መቕደስ ከም ዝኣተወን
أرقاوي سمعون بأداو مسحا قفو أنتو خمس حاوين هيرودس كقتلو خمس دلين كم مسرتون كساف الزاميون أصفيحا عد أملاخ جلست اللي بدحرزي نتي ناي سدت قعزو زقات أما مرير شجر كمزي النابلت جلست اللي هيرودس نهزان كقتل مس جمرة بحبريتا ملأخ أنا نفقر ودين كما أقول يوسف سلومين نجبس إخن سدت تفكسنا أنا نودي حزيلة حنساب نحوفكو نوح من قدي توقع عزنا دحرزي كنا أعرف لنا كوف بلنا أفت مساسالي جزي هيرودس نجبس يوريدو ملو مسبلو 4 حلقو مسراويتهم كركونا أزازة شو دما يوسا ود يوسف أو تريفو سلزنبرة نزينا هيرودس مخري مسمعة حميمة خيبلة نوانا يمتصء نبرة سيطان قنا أمن قد صنيحو أتوم وتادرات حليفهم دروس لأخو وسرح فسيموم يوم أمو تملس أيتركم بلو يوسا قنا بيوت انت رخبكوهم ينقرم مويتوم تصنحون دما يقورم بمبال نتقلب سيطان سعيرو حيلن بسا تواهيبو أفتي زنورنا يبوتا بسحق أنا يوسفن بدخام وديقنا سلومي خاع نفقر ودي إن حسبتو رأنايو أين السخاتكم يعرفكم اللهم لومي أو رجا قليلا قل عازحا وفت الزلادو يمسلكم بلن نمو أزيسن بدكو نفقر ودي كاب سلومي تقبيله هارور مدرن قرينا يليتن تساويره معخا كاموت نزيد حنا كادي إنابلكو عمريرا بخخمو نبعتي نابقص ودي ورده فقور ودي نيساو أمس أساقا واقا زبهو كوان تخونه نولاديتي سلز سنبركايا جن أفتاد حرويتي مساعتي مسيئي واقا خاك سابز خفلكا إذا أمني تتريسكا عرف بلو عباقا عرفت بدحرزي من قدنا مسجمرنا سراويت هيرودس تقوانفونا انتخونه حنتي عباي أوم ساقلا أو نورت مو هبئنا بالنايا نصادما مسنكنان نورتنان تخفيتا حابئتنا بدحرزي اتادقي أوشتي خوينا حاللت مو سراويت هيرودس رخبنا يوم كبلو لعلن تحتن بلو انتخونه داليوم نخنتو سينومنا تملسو نحنا خاء من قدنا قزلنا من قدنا خي تفقنا بموال دما نودي كحبرنا كاف زباني يوردون أف إيدي يحقفون نوركو نصو دما كمتي حد هزان نديو حزلني النابل كدا نديو زوتت كداني الناس حدا يبكي نبرا أنا خاء واي ودي النابلكو بسنبادة يحزلو سلومي خاء كم زدخنكو فليتا نفقور ودي تقبلني نبرت يوسف كعا بقديو سنكنا سيرو خي أخلو نسلومي كم استقبلت النريو تقبلو أمن كو يحنقرو اتي وقتي حقاي بمنوارو هارور صحاي برتعنا أفتحتي قرب نعرف يوسف نسلومين برتع دخام سلزنا وروم دكسو أنا قنا نفقور ودي يتقبو نوركو لبسينا ودي كمتي ولدي ناب بيت مقدس كأتو خلقو زلبسوني ويني مسل نبرا كم أون بتوم سبع سجل زمسؤلو وركي ساني ودي نبرا أفز أوانزي فقور ودي متواو مس أفيني ماي كم سمع فلتكو ماين ترخوف كيلا نفتات أنا زنبرت عبدي ماي كلم من كدكو انتو خونا قنا كل نتنانستي أفياني حفنتكوا ترره اللي أي رخفكن بزي إنا قواخن إنا بخخن ناتملسكن كلخو اتوم سرقتي أنا مايك لمن كم زخدكو يوسفن سلومين دما دك إسوم كم زلو مس أرقاقسو ورك إساني ناي ودي سرقو أي كيدا ماي نزيرك سأن وديدو أطفأخو إلى بخخو نبعتي دما نفقس ودي ورد فقور ودي ننبعتي رئيو بأداو درزلي بس عبأتي أداو مريت بمتنكاف دما ماي أفلفل اتي ماي كم عرستعن كاب صفا صعدو نبرا ستينا دما كاب نبر الناس مئي روانا
نتا زفلفلا ماي دما نتوم عدي عرق تخون كاب رحوق نزمصو فوسن هيوتن كتخون فقر ودي بعلو عتبا بدعرزي قراس بلعنا قعزنا كسلنا اتوم أراويت قدام نفقر ودي ريوم يسجدو نبرو اتوم انباتاتون مسانا يخدو نبرو أبزا عرفنا اللو بوتا خاا مسانا دو يبلو نبرو فقر ودي نفتهم بيمان زنبرو انباتات انا رأيه تقطو بلو إلو بيمانا إيدو ملكت قبرلهم نصاتهم كعا دو بلو سنبرات إيدو عبقومو وزا بتمساسالون بشنخص أقام زنورو انباتات بس أقاما إيدو دو بلو إلو ملكت قبرلهم نطوم زي أمنو أرماويان نسمي زخحدو بزولو مسرت سنبرات إيدو كساب حجي ملكت أمرتن يخونوم اللو بمقصال فقر ودي نتوم انباتات كمزي بلوم نسخاتكم هيو زيولكم كنسخم فطاريكم فليتكم نختستيوني مساي تبقسكم بأنصارو اتوم بملكعين مسلين زفطركوهم إسرائيل قنا فطاريهم كلخو كما حدا شفتا نخقتلوني فقدو برخاتاتن چاكاتاتن دليوني بلا بدعرزي بمغصالة بغزا حنتي تأمار تبال سبيتي أتنا تأمار كابيز مساخي إخي بمبال حتتتني أنا خاء كم مدري هدا زمساخو سدتني أيه بالكوا تأمار بمغصال نسخي حيالن درقنيان كوينكي تخوننبر كما خيزبلت ملكعت دقا كم مقارك جاوكوا زي موزت بلتني يوسف نخملس قدن كوينوو نلماني انتلكا تهوو انت سيفلكا قنا نافزلوو يبسعخا يردأخا تولنبر كم كوينات لبيز وق زربا انتاي قبرلكي بمبال ملسلا كوتيوات بالا قلقاليت نبرت تامو ازي حلاوت آلز مسلسي نمبيتي كميلو يدفرا بمبال نيوسيف حرمتو نفقر ودكعا منت إلى درفيتو تأكستي كملمادو إيمو كم هسان دقا بخي ويودي نابلكو زحنا نبعخو كافتيز ودقو كتنسو كدكو يوسف دما تأمراتو داليو أملاغناتو يقلس قدفيو بلني بزي زي مدري تخفيتا قاردتا نتأمار وحاتتا سدرا بيتا دما وخاريا هبي كوينوم بجزء أخالفاتهم إنات هادنو وزيوم كدو كافزي جزا وزينا نويح مستوعزنا نفسامين اتبال عدي أتنا بقو اتوم هزفي زملخوهم زنورو عبي قرب ودقة فقور ودي ملكتنا إمنتكم هيو نسبلهم زي عبي دعرو ولد اكزيابير ناوزي بممساخا نعلم زودهم هيو إنا بلا بلسان نايسب تزاربه كلهم اتوم أهزاب نزيم السمعون مسرأيون أمنوا بدحرزي أبقعزو أبزنبرنا اللقوان حموشتا أجمال كوحطنا تدنادنو فقور ودي أأمان كنو بلوم امو ناب أمان تغيرو كابزي حليفنا ناب حانتي عدي أتنا أبزا تفلمو اتبهال عدي فرحة اكزيابير زنورو سبأي نبر امو تقبلو أبيتو أحدرنا بزيزي أفتع عدي زنبرو طاوتات ككاب زنبرو لقيقم تنسيقم تسبابرو اتوم كهناتهم كعا هاديمم تحابو نصباحيتو كل اتهزبي تأكيو نابانا مصمو أو قدميهم بزح تأمرات تقبره دوغويات لمصامات عين سورانن كالوتن ككاب زنبرو صقم تفوسو ازوم هزبي بزي كل زرائيو تأمرات أمنو او تيوفلوس ازو كلو حدا بحدا انت زقلص انت زنقر صحيفكا يودأن بلتني أدي قدس دنقل ماريا مرت قعزو قنا يقصل حجون مزنطوا قصلت اللي قعزونا قصلنا مو فتوتن مفكرت سبن زخونو نفتوس اتبال عدي بسحنا فقر ودي أبز عدي بوصري زي قلص تأمرات قبله يوسف زبال سأراباي سبأي أبي يروساليم مسيو عبد نور الأوان مس يوسف حلاوية تراخيبون تلاليون
ስለዝነበረ ምስ ረኣየና ብጽቡቕ ተቐቢሉ ናብ መንበሪ ቤቱ ወሰደና። ኣብኡ ድማ ሓደርና። ወዱ ብጋኔን ዝተተሓዘ ነበረ እሞ ንፍቑር ወደይ ምስ ረኣዩ ናብዚ ኸ ክተሳቒየኒ ዶ መጻእኻ? ኢየሩሳሌም ገዲፍናልካ ዶ ኣይኮንናን መጺእና በሎ። ፍቑር ወደይ ኸዓ ውፃእ በሎ። ንስኻትኩም ናባና ብምምጻእኹም ንሕና ዕድለኛታት ኢና እናበሉ ኣብ እግሪ ፍቑር ወደይ ተደፊኦም ሰገድሉን ሰብ ናይታ ሃገር እውን ኣመኑ። እንተኾነ ግና ካብቲ ጽሩይ ስርናይ ክርዳድ ኣይሰኣንን ከም ዝበሃል እቶም ዓበይቲ ዓዲ ናብቶም ሃዲሞም ተሓፊኦም ዝነበሩ ካህናት ናይ ጣዖት መጺኦም ንስኻትኩም ከ እንታይ ኾይንኩም ተሓፊኡኹም ብምባል ሓተትዎም። እቶም ካህናት ናይ ጣዖት ከዓ እዛ ሰበይቲ ምስ ወዳ መጸት ኣማልኽትና ተሰባበሩ እንተጸገናዮም እውን ንጽባሒቱ ተሰባቢሮም እናጸንሖና ኢና ፈሪሕና በልዎም። በዚ ግዜ እዚ እቶም ዓበይቲ ዓድን ካህናት ኣምልኾ ጣዖትን ተኣኪቦም ናብቲ ዝነበርናዮ ገዛ መጹ። ንሕና ድማ ኣብ ሳልሳይ ደርቢ ተሓባእና። እዞም ዓበይቲ ዓድን ካህናት ኣምልኾ ጣዖትን ድማ ነቲ ዘሕደረና ሰብኣይ ወሲዶም ካብ ዓቕሉ ንላዕሊ ኣጨነቑውን ተዛረበውን። ንሱ ግና ካባይ ካብ ዝኸዱ 3 መዓልቶም እዮም ገይሮም እናበለ ነገሮም። ስለዚ ናበይ ከም ዝኸዱ ኣይፈልጥን እየ ብምባል ተዛረቡ። እናሻዕ እናሳቀዩን እናሃረሙን ምስጢር ክነግሮም ተጸበዩ። ንሱ ግን ቃሉ ኣይቀየረን እኳ ደኣ ጸንዐ። ንጽባሒቱ ናባና መጺኡ ኩሉ እቲ ዝኾኑን ዘጋጥሞን ተራ ብተራ ኣዘን ተወልና። በዚ ድማ ቤቱ ገዲፍና ጉዕዞና ናብ ሓንቲ ቁስያ እትበሃል ዓዲ ኣቕናዕና። ኣብ ቁስያ እትበሃል ዓዲ ምስ ኣተና እቲ 7 መጋረጃ ዝነበሮ ጣዖት ስእሊ ተሰባበረ። እቲ ኣብኡ ሓዲሩ ዝነበረ ጋኔን ድማ ቅድሚ 3 መዓልቲ ከም ዝመጹ ሓቢረኩም ነይረ ብዓውታ ክጭድር ጀመረ። ካባይ ኣርሐቕዎም ንዓና ከሳድዱ መሰልና ክገሱ ክብርና ክቕንጥጡን እዮም መጺኦም ብምባል ብቝፅሪ 100 ዝኾኑ ኣጓብዝ ኣብ ኢዶም ሓለንግን ኣባትርን ሒዞም መጺኦም ንዓና ጸርፊ ኣብ ልዕሊ ጸርፊ ኣዋረዱናን ከም ጨርቂ ኣፍኮሱናን። ካብዚ ቦታ ኪዱ ረሓቑ፣ እዞም በጽሒ ከይቀተልኹም ከለዉ ኪዱ ረሓቑ ረሓቑ፣ ነፍስኹም ኣድሕኑ፣ ሃገርና ብኣኹም ከም እትዓኑ ኣምላኽና ነጊሩና እዩ እናበሉ ከም ሓደ ዘይጠቅም ኣቕሓ ኣቃለሉናን ኣጋፍዑናን። እዚ ኸይኣክል እቶም ደቂ ዓዲ ኣነስቶምን ደቆምን ኣኸቲሎም ብቕጽበት መጹና። ንፍቑር ወደይ ድማ ኣጋፍዕዎን ኣካላበትዎን። ምጽዋሩ ስኢነ ኣምሪረ በኸኹ። ከምቲ ናይ ዝሓለፈ ድማ ንባዕተይ ተንጠብጠበ። ፍቑር ወደይ ነቲ ዝወረዶ ዝነበረ ብስቕታን ዕሽሽ ብምባልን ነዚ ኹሉ መከራን ተቐበሎ። ጸኒሑ ግና ኣምላኽነቱ ከርእዮም ጀመረ። ከምዚ ድማ በሎም፣ ካብ ኩሎም ኣሕዛብ ዝተዋረድኩምን ድኹማትን ኩኑ። ምድርኹም ኣኹዕንትን ሳዕርን ተዘይኮይኑ ካሊእ ኣይተብቁል። ካህናትኩም ውሑዳት ይኹኑ። በረኸተይን በረኸት ወላዲተይን ኣይሕደርኩም ኢሉ በቲ ዘይሓልፍ ቃሉ ረገሞም። ካብዛ ቁስያ ዝተባለት ዓዲ ወፂና ነዊሕ ተጓዒዝና ድኻም ስለ ዝነበረና ክንዕርፍ ኣብ ሓንቲ ቦታ ኣላገስና። ንእሽቶ ዝብላዕ በላዕና። ፍቑር ወደይ ነታ በትሪ ኣውሊዕ ናይ ዮሴፍ ካብቲ ዝነበረቶ ወሲዱ ነዞም ብሩኻትን ፍርሓት እግዚኣብሔርን ዘለዎም ዓዲ ንበረከትን ትእምርትን ትኹኖም ኢሉ ተኸላሞ ብኡ ንብኡ ከይጸንሐት ለምሊማ ዓብያ ፈረየት። ድሕሪ እዚ መንገድና ቐጸልና። ዮሴፍ ብኢዱ እናመልከተ ናብዛ ዓዲ እዚኣ ንእቶ፣ ምኽንያቱ ንልመና ክጥዕመና ከምኡውን እዚ እዋን መስዩ ስለ ዝኾነ ብምባል ሓሳቡ ሃበና። ኣነ ግና ዓዲ እንተኸድና ንፍቑር ወደይ ክቐትልዎ ይኽእል እዮም ብምባል ብጽምዋ በረኻ ደኣ ንኸይድ በልክዎም። በዚ እናተመያየጥና እንከለና
أمنغونا قدوس ميكائيلن قدوس غبريኤልን ተገሊጾም ንዮሴፍ ትብለካ ስምዓያ በልዎ እቲ ጊዜ ዓራርቦ ፀሓይ ስለ ዝነበረ ትም ኢልና በረኻ ጌርና ንቐጽል እምበር ሸፋቱ ዝንቀሳቐስሉ እዋን እንተነበረ እቶም ቅድም ረኺቦምና ዝነበሩ ሸፋቱ ሕጂ እውን ተጓነፉና ሴፎም መሊሖም ድማ ናባና ቀረቡ ብዙሕ ጊዜ ደሊናኩም ክንረኽበኩም ኣይከኣልናን ሕጂ ግና ኣብ ኢድና ወዲቕኩም ኢኹም ድሌትና ክንገብረኩም ኢና ናባይ ብምቕራብ ነፍቑር ወደይ ካብ ሕቑፈይ ብምውሳድ ነታ ወይኒ እትመስል ልብሱን ናተይ ናይ ቤት መቕደስ ልብሰይን ኣብ ርእሰይ ዝነበረት ጻዕዳ ሻሽን ገፊፎም ወሰድውን ናብ ዮሴፍ ብምቕራብ ድማ እቲ ኩሉ ስንቅና ወሰድዎ ነዚ እትርኢ ዝነበረት ሰሎሜ ኣይገድፉንን እዮም ብምባል ምስኣ ዝነበረ ንብረታን ክዳውንታን ኣረከበቶም ንኹሉ ካባና ዘልዮ ምስ ረኸቡ ካባና ርሕቕ ኢሎም ንንውሕ ዝበለ ጊዜ ይዘራረቡን ይዛተዩን ነበሩ ወይ ጉድ ሽፍታ ዝኽተር ከቲሩ ሪኦም ንዶ ኣይረኣዩንን ብምባል ይሃድም እምበር ከምዚ ድማ ኣሎ ኣብ ማእኸል ሜዳ ይማኸሩ ንወደይ ክቐትልዎ ደልዮም እዮም እምበር እናበልኩ ናብ ገጽ ወደይ እናጠመትኩ ኣምሪረ በኸኹ ንብዓተይ እውን ከም ወትሩ ናብ ገጽ ወደይ ወረደ ኣነስ ኣብ ቤተልሔም እንተዝህሉ መሓሸኒ ነፍቑር ወደይ ክቐትልዎ ኸለዉ ምሳይ ኮይኖም ዘእውዩን ዝበኽዩን ምረኸብኩ እዛ በጽእቲ ኢኺ ኢላ ዝወደሰትኒ ሓትነይ ኤልሳቤጥ ነዚ ረኺብኒ ዘሎ እንተትፈልጥ ኣበየለኻ ኦ ምልተ ጸጋ ዝበልካኒ ኣበየለኹም ኩልኹም ነቢያት ናበይ ከም ዝኸይድ ኣማኹረኒ ደቀን ብሄሮድስ ተቐተልዎን ኣንስቲ ቤተልሔም ከምዚ ኢለኽበክን ከለኹ እንተዝርእያኒ እናበልኩ ክዳውንተይ ክሳብ ዝጥልቂ መሪር ንብዓት ነባዕኹ ሓዘነይን መሪር ብኽያተይ ንዝረኣየ እቲ ግብፃዊ ሽፍታ ሕለንኡ ምግባር ኣብይዎ ልቡ ብሓዘን ተመሊኡ ነቲ እስራኤላዊ ሽፍታ ከምዚ በሎ እዞም ሰባ ስድራ ቤት ሰማይ እዮም ኣሕዚኖም ንለዉ እዚ ዝወሰድናሎም ንብረት ንምለሰሎም በሎ እንተኾነ ናይቲ እስራኤላዊ ሽፍታ ሪጋ ስለ ዝነበረ እዚ ዕድለይ ዝሃበኒ እዩ እዚ ኩሉ ንብረት ብዙሕ ዋጋ ኸውፅአለ እዩ ብምባል ኣይመልስን በሎ ከም ዘይገብረሉ ፈሊጡ በል ካብ ቤተልሔም ክሳብዚ ዝኸተርናዮ ኩሉ ንዓኻ ይኹን እዚ ሕጂ ዝወሰድናሎም ግና ንምለሰሎም እናበለ ኣምሪሩ ለመኖ እቲ እስራኤላዊ ሽፍታ በዚ ተስማዕሚዑ እቲ ኩሉ ዝተዘረፈ ቁሳቁስ ሃቦ እቲ ግብፃዊ ሽፍታ ከዓ ገለ እኳ ከይጉደለ መለሰልና ኣነ ከዓ እናተሓጐስኩ ተቐበልክዎ ፍቑር ወደይ ከዓ እዞም እትርእዮም ዘለኺ እቲ ኣነ ዝቀለላ መዓልቲ ሓዲኦም ብየማነይ ሓዲኦም ድማ ብጸጋመይ ምሳይ ክስቀሉ እዮም እቲ ምሕረት ዝገበረልና ብየማን ክስቀል እዩ ባይ ኣሚኑ ከዓ ቅድሚ ኣዳምን ዘርኡን ገነት ክኣቱ እዩ በለኒ ብድሕሪ እዚ እቲ ብየማናይ ወገን ዝስቀል ጥጦስ ዝበሃል ንፍቑር ወደይ ካብ ሰሎሜ ተቐቢሉ ሴፉ እናተመርኰሰ ከፋንወና እንከሎ እታ ሴፍ ተሰብረት ኣየ ኣነ ጽቡቕ ክንዲ ዝገበርኩስ ዝጥቀመላ ሴፈይ ትስበር እናበለ ሓዘነ ፍቑር ወደይ ድማ ኦ ጥጦስ ዝተሰብረት ሴፍካ ኣክባ በሎ ጥጦስ ግና እንታይ እሞ ክጠቕመኒ እዩ ብምባል ኣኪቡ ንፍቑር ወደይ ሃቦ ፍቑር ወደይ ድማ ከምታ ዝነበረታ ምልክት ስንብራት ዘይብላ ገይሩ መለሰሉ ጥጦስ ደስ ኢልዎ ካብ ደቂ ነቢያት ኢኻ በሎ ፍቑር ወደይ ከዓ ኣብ ገነት ምሳይ ከም እትኸውን እብለካ ኣለኹ በሎ ነዚ ተስፋ ዘይተዋህቦ እወ ሓቂኻ ካብ ደቂ ነቢያት እንተዘይኸውን ዶ ንዓኻ ንሽፍታ ገነት ክትኣቱ ኢኻ መበለካ በሎ ብድሕሪ እዚ ተፋንዮምና ከዱ ኣቐዲሙ ጥጦስ ሓቒፍዎ ስለ ዝነበረ ክዳኑ መዓዛ ስለ ዝነበሮ ይሓጽዎ እሞ ሕፃው ኣብ ዕዳጋ ውሪዱ ብ300 ዲናር ይሸጦ ነበረ እቶም ክልተ ሸፋቱ ካባና ምስ ከዱ ፍቑር ወደይ ነቲ ኣቐዲመ ሓቒፈ ዝነበርኩ ነብዓት ዘፍሰስክዎ እናዘከረ
ኦ ወላዲተይ እዚኸም ፈልፋሊ ማይ ንብዓትኪ ዘውሓዘ ቦታ ኣብ መጻኢ ሕሙማት ዝፍወሱሉ ንስኺ ተኣምራት ትገብሩሉ ገዳም ደብረ ቁስቋም እናተባህለ ጽዋዕ ክኸውን እዩ በለኒ። ብድሕሪዚ ንሕድሕድና እናተዘራረብና ናብ ሓደ ደብሪ ኣተና። ኮፍ ምስ በልኩ ድማ ንፍቑር ወደይ ካብ ዝባኒ ኣውረድክዎ። ቅዱሳት ኣእጋሩ ኣብ መሬት ምስ ኣርገጸን ኣእዳው እውን ምስ ኣልዓለን እቲ ኮፍ ኢልናሉ ዝነበርና ቦታ ፀሓይ በርቲዑ ብርሃን ዓሰሎ። ነዚ ኩሉ ድንቂ ምስ ረኣና ኣዝና ተሓጐስና። ካብዚ ኩሉ ሽግር ኣውፂእኻና ኣብዚ ዘብፅሕኻና ምስጋና ንዓኻ ይኹን እናበልና ምሉእ ለይቲ ክነመስግን ሓደርና። መሬት ምስ ወግሐ ጉዕዞና ቀጸልና። ኣብ መንገዲ ሓንቲ ዒላ ረኸብና እሞ ማይ ዘይብላ ጉድጓድ ነበረት እሞ ፍቑር ወደይ የእዳው ሓፍ ምስ ኣበለ ብኡ ንብኡ ድማ ማይ መልእት። እዚ ማይ ኣብ ኣፍ ኩሉ ሰብ ጥዑም ይኹን ብእምነት ንዝሕጸብዎ ድማ ፈውሲ ይኹን እናበለ ነታ ዒላ ባረኻ። በይነይ ምስ ፍቑር ወደይ ስለ ዝነበርኩ ነዚ ናይዚ ዒላ ተኣምራት ርኤን ብሓጎስ ልበይ እናተሰራሰርኩን ናብ በዓል ዮሴፍ ተመለስኩ። ምስ ተቐመጥና ምግቢ ካብ እግዚኣብሔር ተዳለወልና እሞ ተመጊብና ምስ ወዳእና ሰሎሜ ንወደይ ተሓጽቦ ኣነ እውን ይጥብዎን ይሓቕፎን። ከምዚ እናበልና ነዊሕ እዋን በፍቕሪ ተቐመጥና። ናይ ዕለትና ሽሻይ ካብ እግዚኣብሔር እናተሰደደልና ነበርና። ኩሉ ግዜ ኩሎም ሰራዊት መላእኽቲ እናመፁ ኣብ እግሪ ፍቑር ወደይ ኮይኖም ክሰግዱን ክውድሱን ይርእዮም ነበርኩ። ኦ ጎይታ ምሕረትን ጎይታ ሰራዊትን ናትካ ምሕረት መወዳእታ የበሉን። ነቲ ብመልክዕኻን ምስልኻን ዝፈጠርካዮ ሰብ ንኽተድሕን ተሰደድካ። ንስኸውን ካብ ኩሉ ፍጥረት ዝኸበርኪ ኢኺ። እዚ ምስ ወድኺ እትሕልፍዮ ዘለኺ ጸበባ ንዳሕራይ ግዜ ንዓለም መመክሒ ድሕነቶም ክኸውን እዩ እናበሉ ኣመስገኑ። እቶም መላእኽቲ እናመፁ ካብ ዝገጥመና መከራ የናግፉናን የሕልውናን የጸናንዑናን ነበሩ። ኢላ ንዓይ ኣባ ቴዎፍሎስ ምስ ጸወየትኒ ካባይ ተሰወረት። እዚ ኩሉ ክትጸውየኒ ዝነበረት ንዓይ ኣባ ቴዎፍሎስ እያ። ኦ ኣዴና ቅድስቲ ድንግል ማርያም ብሕልናኽን ስጋኽን ብኽልተ ወገን ድንግል ዝኾንኪ ከምዚ ንኣባ ቴዎፍሎስ ሊቀ ጳጳሳት ተገሊጽኪ ኩሉ ዝገለጽክሉ ንዓና ንድኹማት ህዝበ ክርስቲያን ካብ ፍቑር ወድኺ ምሕረት እንጽበ ፍቕርኽን ፍቕሪ ወድኽን ኣብ ልብና ክሓድር ቅዱስ ፍቓድ እግዚኣብሔር ይኹን። ኦ ድንግል ነቲ ዘይርህርህ ንጉሥ ሄሮድስ ካብ ሃገር ናብ ሃገር ምስ ፍቑር ወድኺ ዝተሰደድክዮ ስደት ዘክሪ። ነቲ ካብ ዒንትኺ ናብ ፍቑር ወድኺ ዝወሓዘ ነብዓት ዝወረደ ዘክሪ። ኦ ድንግል መከራን ሓዘንን ጽምእን ጥሜትን ኩሉ ምስኡ ዝወረደክን ጸበባ ዘክሪ። በረከት ናይ ኣቦና ቅዱስ ዮሴፍን ሰሎሜን ረድኤት ኣደ ኣምላኽን ምስ ኩልና ህዝበ ክርስቲያን ይኹን። ስብሃት ንኣብ ስብሃት ንወልድ ስብሃት ንመንፈስ ቅዱስ ንዘለዓለም ኣሜን።